ክትመጽእ ከለኻ ጣብያ ፈለገ ወይኒ ቁሸት ዳብር፣ ጎጥ ዳብር ማለት እዩ። ኣብ ወረዳ ጽዮን። ሃፍቲ ክንደይናይዋ ግን ምስቲ ሰላም ኩነታት ግን ተመሓዲርካ ብና ባዕልኻ። ሕዚ ኣነ ሽዱሽተ ርእሰ እየ ወደ ሽዱሽተ ርእሰ ክኾን እንተለኹ ሰብኣየይ ነይሩ ሰራሕተኛ መንግስቲ ወፂ ከይዱ እዩ ሓዲጉኒ። ሓቁ ስለ እንድሕር ኣማራጭ ስኢኑ ምንም ገብረ ይኽእል እዩ። ካብኡ እዞም ቆልዑ እዚኦም ሽዒቲ ድኳን ገይረ ገለ ኢለ ሰሪሐ ብባዕለይ ፃዕርዓር ኢለ ካብቲ ልሃበኒ ንሱ ማለት እዩ። ካብቲ ንሱ ልሃበኒ ይመሓደር ነይረ ብርእሰይ። ንሱ ከዓ ይጭክን ኢሉ ደቁ ኢሉ ለኣየ ዋላ ተይልበለ ደቁ ኢለ ይጭክን ነይሩ። ኣብዛ እዋን ክባይ ዕፃ እዚኣ ግን ብጣዕሚ ሓደጋ እዩ። ምክንያቱ እንኳን ተመሓዲርካ እተመሓድሮ ነበርካ ከተመሓድረሉስ ነቲ ውላድካ ጸርጺርካ ደርቢኻሉ ትኸድ ሰዓት እዩ ገጢሙ ዘሎ። እታ ዝመጸት ሓገዝ ድያ ጥቕሚ እኒኣታ ኮይና ትጥቀም የላይ። ካብ መንግስቲ ነጻ፣ ካብ ምሕደራ ነጻ፣ ካብ ኩሉ ነጻ ስለ ዝኾንካ ምንም በቃ ኣስጋእ በቃ ሕደጉ። ሕዚ ኣነ ባዕለይ ይፈልጦ ሽዱሽተ ርእሰይ ስንት ኣስጋእ እየ እኒኹ ተይለስ ብዘይ ምግናን እዩ በቃ። ምንም እሱ ለታና ልቕበላ ነበረታ ዓጽየ ኣለ እንኳን ደኣ ኣይክበኒ ቆልዓ የለ ይጥምተኒ ሕዚ። ሰራሕተኛ እንታይ ዕድል ኣሎ ሕዚ ሕሰቦ። እንደገና ብወሰን ኮይንካ ክትወልደሉ ተለኻይ ምሕደራ ኮንካ ክትመሓደር ተለኻይ ከዓ ረእዮ ብቦይኑ እዩ። ውላድካ ረእዮ ብርስሓት ብስቓይ ብሕማም እሞ ረእዮ ንባዕለይ ኢለ ሕማም እኒአኒ ሕማም ክለካ እዚ ዕፍሽዋ እኒኣት ንረእዮ ዘቃ ዕፍሽዋ ማለት ረእዮ እታ ብጣዕሚ ሓደገኛ ዝኾነት እታ HIV እውን ይበልፅ በቃ ብሕዚ ሰዓት ሕደጉ ተመሓዲርካ ክትወፅእ ትኽእል ኢኻ። ስለዚ ጥምየት ፀገም ምስኡ ርስሓት እኒካ ምስኡ ሕማም እኒካ ረእዮ መንግስቲ ኣውፅእዎ ለሎ ሕዚ እንደገና እንታይ እኒኦ ንበዓል ልቢ ሕሰቦ ማለት እዩ። እንኳን ንውላድካ ከተባፅሐሉ እንኳን ንባዕልካ ናብራ ክትመርፀሉስ መሰደዲ ተትግነስ ክትስደድ ኢኻ ትመርፅ ሕዚ። ምንም እቶም ቆልዑ ልሕዘለይ ተተግነ ኣነ ብትኽክል ስደተይ ከይደ ከባፅሖም ይመርፅ በቃ ባዕለይ። ነይራትኒ ቆልዓ ምሂረ እያ ካይዳ ሞይታ በቃ ምንም መማረፂ ትገብር ኣይትኽእል። ተሰዊኣ ኣላ ጓል 16 ዓመት ወሲዶምዋ ካይዳ ተሰዊኣ። ቻው ጣመመት ኣለና ሞይታ ኢሎምና ኣለዉ። ሞይታ ድያ እንታይ ንፈልጦ ነገር የለና። መርአየት ስድራ ስውእ ኸ ብኸመይ ይመሓደር ብኸመይ ይኸድ ምንም ኣይርደአካ። እንታይ እኒኣ በቃ ረእያ ጣመመት ኣለና ስኢልና። እሱ ኢልካ በቃ ሕዚ ንኣብነትስ ድኳን ገለ ንእሽኡ ትንቀሳቐስ ዕዳጋ ትወፅእ ትሽቀጥ ዕለታዊ ጥቕሚ ማለት እዩ። ኣብኡ ሽኮር ሒዝካ ቡን ሒዝካ ኮፍ ትብል። ንእሽተይ ድኳን ነይራትኒ፣ ንእሽተይ ድኳን ሒዘ። ታይዋ ንባዕልኻ ክትንቀሳቐስ ተለኻ ግን ልታ ሳሙናኻይ ልታ ናደቅኻይ ትረኽበላ ኢኻ ባዕልኻ። ድሕሪ ትንቀሳቐስ ኮንካ ውቕሮ መቐለ ድኸድዋ፣ ካብዚኣ ወሲድካ ካብ ሓደ ሃብታም እንተትወስዳ ካብዚ ካፋይ ድኳን እኒኦ እስኻ ትሸጠን ተን ልባዕሉ ትዎ ተን ለኣኻ መኽሰብካ ተመሊስካ ትጥቀመለን ነይርካ። ሕዚ ኣሚኑ ለካ ሰብ ኣይትረክብ። ካበይ ሃበኒ እዚአን ኣጻርየ ከምጸልካ እየ ተይለይስ እንታይ ርኢ እንታይ ኢለ ኣይክበኒ የብለይ። ሱቕ ኢልካ ትጽበ ትውዕል ትሓድር ወይ ከዓ ሰሪሕካ ትጥቀመሉ ትሓጽበሉ ወይ ትኸድለሉ ትቖጽረሉ ከዓ የለ ሕዚ። ኣብ ክባይ ዕጽዋ የለና። ኣብ ክባይ ዕጽዋ ኮይና ተዓጺና ሱቕ ኢልና ኣለና። ትከኣል ተትኾን ተኽኢልካ ተደጋጊፍካ ክትወጽእ ተትኾን ንመርጽ ንሕና ካብ ናትና ማለት እዩ። በተለይ ንመራሒ ስድራ ሕዚ ኣብ ዓብዪ ጭንቂ ኣብ ዓብዪ ችግር እዩ ዝወድቕ። ህዝቢ ከም ህዝቢ ጠምዩ ዶ ኾነ እኒኦ ግን ና መራሒ ስድራ ግን ክፍእ ዝበለ እዩ በቃ። ግንን ዝበለ እዩ ተልካስ ብለይ ምግናን እዩ በቃ። ውላድካ ክትሕውሕወሉ ብስሩስ በቃ ኣይትኽእል እዩ በቃ። ኣስጋኢ ኩነታት ኢና እኒና በቃ። ከም ኣነ ከም ባዕለይ ማለት ከም ባዕለይ ልውስናስ ክርደአኒ ይኽኣል እየ በቃ። ከዊድኒ በቃ እቲ ኑሮስ ብጣዕሚ እዩ ከዊድኒ። ረእዮ ምስኡ ሓዘን ክውሰኾ ተሎ ምስኡ ውላድካ ዝጽግመካ ተሎ ብጣዕሚ እዩ ዝኸብደካ። ኣቸጋሪ እዩ። መንግስቲ ግን ዝገበረ ገይሩ ፍታሕ ተትገብር ግን ጽቡቕ ነይሩ። እንተ ስራሕ ድዩ ክፈጥረልና? ተምሂርካ እንድሕር ጥቕሚ ዘይትረኽበሉ ኮንካ 10ይ ክፍሊ በጺሕካ ኮፍ ተልካሉ ምላስ ኣቸጋሪ እዩ ብጣዕሚ በቃ። ረእዮ እቲ ውላድካ ንዓ ከይድካ ቆጺርካ ብላዕ ከይትብል ረእዮ ዓቕሚ ኣዳም ዝመልአ ውላድ የለ። ቻው። ካልመልአት ኮይና ኣላ። ስእልካ ትጽበ። ረዳእታ ከይትብለ ረዳእታ ትበሃል የላ፣ ጥቕሚ ትበሃል የላ። ጸጥ ኢላ እኒኣ መሬት ረእያ በቃ። ኣላ መማረፂ ስእልካ ተኾርኪምካ ልሞት ምጽባእ እያ እምበር እንድሕር ረዳእታ ለይመጽእ ኮይኑ ድሕር ለይትጥበር ኮንካ ብመንግስቲ ምንም ዋጋ የብለይ። እንድሕር ብእዋኑ ክራይ ገዛኻ እንድሕር ለይትኸፍል ኮንካ እንድሕር ተለቃሕኻያ ለይትምልስ ዋ ተለቂሕና ወሲድና እኮ ኣንጎሎ ጠዊና እኮ ኢና ንኸድ ኣለና። ስለምንታይ መመለስቲ ኢና ጣፋት ወሲድና ተለቂሕና ንበልዕ ነርና ወዲ ትሰኣኑ ስለለላ ሕዚ ሃው ክብለካ ተለስ ካበይ ኣምጺኻ ትዋ ኣንጎሎ ጠዊና ከይርኢና መንገዲ ጸርጌል ከለኹ ና 2 ዓመት ንዓመት ክራይ ገዛ ኮፍ ኣቢልና ኢና እንታይ መመለስቲ ኢና። ተልዩካ ትምልስ ኢኻ። ሕዚ ለለ ታይ እኒኣ ለዛ ምርኣይ፣ ኣዛን ክራይ ገዛ ትውስኽ ኣላ ቅርሺ፣ ወስኹና ተባሂልካ ትጸዓን ኣለኻ። እታ ገዛ ሓዲግካያ ክትወጽእ ኢኻ፣ ሓዲግካያ ክትወጽእ ኢኻ፣ ወይ እቲ ንብረት ኢኻ ሓዲግካየን ክትወጽእ፣ ወይ ክትከፍለን ኢኻ። እዚኣ ግድነት እያ ብሱሩ። ስለዚ ዓብዪ ተጽዕኖ ይፈጥረና ኣሎ እዩ ንሕና። ምክንያቱ፣ ንሕና መንግስቲ ክሕሸና ኢልና ኢና መሪጽና እምበር፣ እንድሕር ተመሊስካ ላብ ጸገም ኢላ ችግር ትኣቱ ኮንካ፣ እንድሕር ለይልወጠልካ ኮን ደኣ እንታይ እዩ? ናይ መንግስቲ ዝኾነስ ኣመራርሓና እምበር፣ እንታይ ለውጢ ድማ እኒና እዩ ንሕና። ህዝቢ ንህዝቢ ባዕሉ ባዕሉ ረእዮ። እንድሕር ሓው ንሓው ለይተሓቋቆፍካ፣ እንድሕር ጎረቤት ንጎረቤት እኽሊ እዩ ለተሓቋቆፈካ፣ ውህብቶ እዩ ለተሓቋቆፈካ። ውህብቶ ትበሃል ምንም የለ፣ በቃ እስካብ ዝሓዚ እኔና ነንከርትት ኣለና በቃ። ኣብ ጥሜት ተጻምእ ረእዮ፣ ተመሊስካ ልዕያል ሒዝካ ወጺኻ ካብ ለለኻዮ ላብ ወራዲ ክትድረብ እንደገና ረእዮ፣ ኣቸጋሪ እዩ። ከመይ ጌርካ ትድረብ? እዞም ባሕሪ ጣሕሪ ከይዶም ዝጠፍኡ ኣለዉ እኮ ሓቆም እዮም፣ ዕጫ መማረፂ ስኢኖም እዮም። በቃ ምንም ክበሃል ጸገም እዩ በቃ ዝሰድድ ኣሎ። ካብ መንግስቲ ድጋፍ የለይ። ኣቦይ ዝግለ ረአዮ እንታይ እኒኦ? እታ ዕዳጋ ለ እንታይ እኒኦ ረአዮ? ሓደ ነጋዴ ሀዚ ብ7000 ኢለካ ጸኒሑ ድሕሪ ሰዓት 8000 ኢለካ፣ እታ 8000 ኢለ ዝረኸበ እዩ። ዘይረኸበ ኣይረኸበን። ግዳመን ክሰርቕ ተኾይነ ኣነ መማረፂ እሳ እያ በቃ። ካልእ ዕጫ የብልካዮ። ኣለቅሐኒ ኢልካዮ ለለቅሐካ የለ። ወይ ሃበኒ ኢልካዮ ለልበካ የብልካ። በዓል መኽዚን እንድሕር ለይመለስካለ ይበካ። ተልዩኒ እዩ ለኣየ ኣሚኑ ክበኒ ዝኽእል እኮ ወይ መንግስቲ ልበኒ እንተኾይኑ ረዳእታ እዩ እምበይ ኣይበኒ። ስለዚ ደቅና ለረእዮ ብግቡእ ይነምህሮም ኣለና እዩ። ደቅና ሕዚ ቀሪፅና ኮፍ ነብሎም ኣለና። ከመይ ጌርናማ ተንጠጥቆ እኒዋ ይኸዱ፣ ከዓ መፂኦም እንድሕር ኣብ ገዛ ለይረኸቡ ኮይኖም ረእዮ፣ ላብ ተቕማጥ ይምልሱ ለረእዮ ሕማም። ካብኡ እንደገና ሕማማት ይኣቱ ኣሎ። ሕዚ በቃ ለይፍለጡ ሕማማት እኒኦ በቃ ተቕማጥ ልበሃሉ። ሕኻኽ ልበሃሉ እኒኦ በቃ እንድዒ ከመይ ምዃኖም ኣይርድአካ እዩ በቃ። ስለዚ ምስቲ ጸገም ኣለ ብዙሕ ለለኹም ሓትና ከምዚ ተተሓባበሩሎ ብዙሕ መፍትሒ ተትድለዮ። በቃ ኣብዞም ህፃውንቲ ተምሃሮስ በቃ ለይተደለየ ሕማውትስ ይኣቱ ኣሎ ይመስል። እቲ ጸገም ድዩ ወይስ ኩነታት ካብቲ ልመጽእ ኣሎ ግዝኡ ውቂዕ ድዩ ይኾን ለሕማማት ገለ እምበይ በቃ ተቕማጥ ልበሃል እኒሀ በቃ። ካብኡ ለሕኻኽ ልበሃል እኒሀ። ተደራራቢ ግዜ። ካብ ኣምጺእካ ዝተሐክሞ እዚ። ታላትካ መማረፂ ጨው እንግሊዝ ወሲድካ ናብ ተቕማጥ ጨው እንግሊዝ ትከላኸለላ ትኽእል ኢኻ። ተኾይና እያ እሳለ። ተዘይኮይና ኮፍ ኢልካ ኢኻ ልሞት ትጽበዮ እምበይ ምንም ክትገብር ኣይትኽእልን። ልሞት ለውለ እዮም ብስሩ ብድርድር ለሕደጎ። ልሞት ዓብዪ እኒኦ፣ ልሞት ህፃን እኒኦ፣ ዓብዪ ተሞተ ይሕዝን። እቲ ህፃን ግን ክንደይ ተጸባይ ንሃልዮ፣ ርኦም መንጎ ይሞት ኣሎ። ኣብ ሕክምና ተይበጽሐ ረእዮ። ኣብ ሕክምና መጺኻ ለሰኣን ሕክምና መድሓኒታት ዝሰኣን ለረእዮ። እስካብ ላውዚ ላውዚ ትብል ኣብ መንጎ ሕፅረት ሞት የጋጥም ኣሎ። ብዙሕ ሕፅረት፣ ብኸባይ ዕፅራይስ ብዙሕ ሓደጋ እዩ ዝገጥም ኣሎ። የለ፣ የለ። ካብ ህንፅኻ ብስሩ የለ፣ ሲስእ እውን የለ ሕዚ። ቡና ሰቲኻ ናብ መዓል ዕድል እኳስ ተሃፍታም እዩ እዚ። እቲ ዕድል ኣለዎ እዩ በቃ። ዕድል ቡና 80 ቅርሺ ትሽወጥ ኣላ ወዶ። ልታ 80 ቅርሺ ከም ከማይ ማለት እዩ። ከም ካልእ ኢለ ክህሉ እዩ ክኻይል ገደደለ ሕደጎ እዚ። ግን እንኳን ሰለስተ መዓልቲ ክተልዕላስ እታ ቡና ኣፍሊሕኻ ሽራፍ ቅርሺ ጌርካ ልቆልዓ ካብ ለኣይ ይቕረየኒ ኣነ ቡናይ ክሰቲ ልህፃነይ ክጥውረሉ ኢልካ ትመርፀሉ ሰዓት እዩ እኒሀ ሕዚ። ምክንያቱ እቲ ቆልዓ ይጥበረልካ ኢልኻ። ጠዋይት ቆልዓ እኒሀ እኒሀ ሕዚ ኣነ። ምስኣ ልዑል ሓዲገያ እየ ልመፅእ። ከምዚኣ ከይኾን ተሎ ሓዲገያ መፅእ። በቃ ምንም ገብር ኣይኽእል። ኣብኣ ኣለና ላይ ውዕላ ምሸት። እታ ቡና ሰትየ ኣነ ይውዕል። እቲ ቆልዓ እቲ ውላደይ እቲ ህፃን ግን ቡና ሰትየ ይውዕል። ካልላትካ መማር ተረኺብካ ረኺብካ፣ ተዘይረኸብካ ዛና 5 ቅርሺ እኒኣ ክንዲዚኣ ትኾን ባኒ ትገዝእ። ፍርቃ እናቆረስካ ልቅድሚ ሰዓት፣ ፍርቃ እናቆረስካ ልድሕሪ ሰዓት ኢኻ ትጥብሮ እታ ህፃን። እታ ባኒ ሎምለ ተሪእካያ ይብላይ። ጠቂ ይኾነት ኢሉ ቆልዓ። ከይረኸብካ ካብ ጅባኻ ሒዝካ ኢኻ ትጓዓዝ ነርካ ቅድም ንሓዚ ኣይርድአካ እዩ። እንኳን ሰለስተ ግዜስ የለ ህዝቢ ብስሩ። ክንደይ ግዜ የለ ጠቕላላ ማለት? የለ፣ የለ ብስሩ ዜሮ እዩ ሕዚ። ታረኸበ ዶ ይብለካ? ታረኸበ ሰቃ ቡና ገይሩ ቁርሲ ተወሊዑ ሰቃ ሃፍታም እዩ ስለ። ንሕና ሕደጎ ከም ባዕለይ ሕርሻ የብለይ ኣነ። በቃ ምንም የብለይ፣ ሕርሻ የብለይ፣ ስራሕ ትበሃል የብለይ፣ ኣብ ገዛ ህርስቲ እየ። እቲ ሕርሻ ልሓዘ ግን ረእዮ። ተዘርኣ ፈሰን ቃሪና ዋላ ካብ ወላዲኻ ከድካ እኮ ኣይጨክነልካ፣ ሸምጢጥካ ተምጺኻ፣ ሸዊት ወይ ኣምጺኻ ትበልዕ ኢኻ። ሕዚ ረእዮ፣ ነተዘርኣ ተመሊሰን እኽሊ እየን በሊዐን እን ገንዘብ የለዋይ። ተን ማይ ዝስተ የለይ፣ ልማይ ናገዛእኻ ኢኻ፣ ልገንዘብ ናገዛእኻ ትህብ። ምንም ገንዘብ የለ፣ ምንም ዝበሃል የለ። ናይ ልባዕልና ለይተመሓደርካ ገንዘብ ኣይተመሓድሪ። ስኢልካ ተለይ ኮይኑ ማለት እዩ። ስለዚ ዳሕና እዩ ኢልካ ክትጉምጉሞስ ኣይትኽእል። ሎሚ ዓመት ብስሩ ካብ ሓደጋ ሓደጋ እንድዒ ኣይርድአካ እዩ። ትልተሓተ እዩ እኒሀ ሕዚ በቃ። ብሞት ሓደጋ፣ ብጥሜት ሓደጋ፣ ኩላ ኩላ ተደራሪባ። በተለይ ካብ ጣብያና ማለት እዩ። ካብዛ ናዕሊ ዝወስዳ ጣብያ ፈለጎ ንስ እንድዒ ኣነ ኣይርድአኒ። ሓደጋ እዩ ተልካዮስ ብለይ ምግናን እዩ በቃ። ምንም ልበሃል ለውጢ የለ። የለ ብስሩ። ልሕግዘካ የለ፣ ልበካ የለ። ተጨቢጥካ ኮፍ ኢልካ ትጽበ፣ ወይ ልሞት ኢኻ ክትጽበ፣ ወይ ልዓወት ኢኻ ትጽበ። መጨረሻ ምንም እዝግሄር ተወጊሕዎ ትወጽእ ኢኻ። እዝግሄር ካምታ እኒዋ ተቐጺልዋ፣ ሞት ኢኻ ትጽበ እምቢ ምንም ክትገብር ኣይትኽእል እዩ በቃ። ሽዱሽተ ርእስኻ ኮፍ ኢልካ ኢኻ ትጽበ፣ ምንም ክትገብር ኣይትኽእል እዩ። ትሕግዘኒ የብለይ፣ ትድግፈኒ የብለይ፣ ወይ ካብ ሃገረይ ዝወፀ ስዑዲ የብለይ። በቃ ሱቕ እያ፣ በቃ ለላ መማረፂ ምንም ክትገብር ኣይትኽእል። መንግስቲ ተሂቡ ምናልባሽ ክልወጥ እየ ኢልካ ምልዋጥስ ዋላ እቲ ህፃንካ ግን ከድሕን እየ። ዋላ ንሕና ተሞትና እኮ ምንም ኣይኮነ እዩ። በቃ እንኳን ንሕናስ ህፃውንቲ ለወፂኦም በረኻ ሞይቶም እዮም። ናቲ ህፃንካ ውላድ ግን ሓደጋ እዩ ዝኾን ነቲ ህይወቱ። ድሕሪ ውላድካ ከይትሕዘልካ እንድሕር እናደረኻዮ ትውዕል ኮንካ ብፀገማ ሰንኪ ለውጢ የብሉን። ኩሉ ተወላዲ ትግራይ ብምሉእ ማለት እዩ። ልበይነ ይኾነ ፀልሚትኒ ኩሉ እዩ። ከም ከማይ ግን ዝተፀገምና ኣብ ሓደጋ ለለ ህዝቢ፣ ኣብ ችግር ለለ ህዝቢ፣ ኣብ ፀገባ ለለ እዛ ክባይ ዕፅዋ እዚኣስ ብሓደ ተደጋጊፍና ተሓጋጊዝና ካብዛ ፀገማ እዚኣ ተንወፅእ ይፅበ ኣነ። ብዘለና ዓቕሚ ተደጋጊፍና ህዝብና ተይሞተና፣ ህዝብና ተይሃለቐና፣ ይሞት ዶ እዩ ሰብ? ከም ናትና ማለት፣ ከምዛ ጣብያናስ ይሞት ዶ እዩ ሰብ? ህፃን ይሞት ኣሎ፣ ዓብዪ ይሞት ኣሎ፣ ፍቓዱ ፅርግያ ለልዕሎ ስኢኑ ይድርበ ኣሎ። ንሕና ለድሕሪ ሰዓት እኮ ክንድርበ ኢና ከም ሃገርና፣ ኣይተርፈና። ንሕና ስለ ዝፀናሕና ኢና እምበር። ግን ኣብቲ ሓደጋ፣ ኣብቲ ሞት፣ ኣብቲ ጥሜት እቲኣተና ግን ተደጋጊፍና ኢድ ጓንቲ ኮይና በብዓቕምና ለለ ትግራዋይ ተወላዲ ወይ ከዓ ዝወዲ ወራዳ ተወላዲ ዘሎ ኮይኑ ግን ተደጋጊፍና ተትንወፃ እዛ ግዜ እዚኣ ይላወዮም ኣነ እዞም ኣሓትና ማለት እዩ። ካብ በዓልትኩም ጀሚራ እዚኣ ንእሽተይ ይላወየኩም ተደጋጊፍና። በቃ ፍንጃል ንባዕላስ ሓገዝ እያ። ቃል ተሂብኩምና ኣሎ ተስፋ እዩ ለኣና። ኣጆኹም ተልኩምና ተስፋ እዩ። ዳርጋ ዝበላዕና ኢና በቃ። ድፍን እያ ሕማቕ እምቢ ኣጆኹም። እዚኣ ከምዚኣ እያ፣ ከምዚ ትገብርዋ ኣለኹም፣ እዚኣ ፀገም እያ፣ ክንዲ ከመይ እያ ተልኩምና ለኣና ሓገዝ እያ። በቃ ሓውካ ካብ ገንበርካ ክፍለ የብሉ። ምሳኻ ኮነ ኣጆኻ ተይልካ፣ እታ ፀበባኻ ተኻፊልዋ ኣሎ፣ እታ ችግርካ ተኻፊልዋ ኣሎ ማለት እዩ። 100 ንሞት ተነይርናስ 25 ተናግፍኩምስ ተስፋ እዩ። ዝኾነ 50 ተናግፉ፣ ቢያንስ ተለ ይኾነ ኸዓ 25 ተናግፍኩም እናለኣና፣ እቶም 25 ክንደይ ትክኡ ብወለድኡ ኢልካ ተስፋ ምግባር ለ የድሊ እዩ። ሓውካ ይስኣን፣ ወዲ ዓድኻ ተሓዋፋፈርኩም፣ ተደጋጊፍኩም፣ በቃ ኢደ ኢድካ ኢልካ ተወፂኻዮ ስለ ይውፃእ፣ ክባይ ዕፅዋ የለይ። ተጋሩ ተሓጋገዝቲ ኢና ብመበቆልና እሞ ተንተሓጋገዝ ንእሽተይ እንትን ይመስለኒ ኣነ ከም ከማይ እዩ።